ክሲ፣ ሰልፊ ዲሞክራሲ ህዝቢ ኤርትራ ብውልቀ ሰባት ዝዕብለል እዩ ዝብል ክሲ ከኣ ኣሎ ማለት እዩ፣ ዝኸሰስዎ ማለት እዩ። እሱ ብሰፊሑ ሃይለ ገብሩ ገሊጽዎ ነይሩ ማለት እዩ። ሕጂ እታ መስርሕ ናይ ዲሞክራሲ እንድሕር ደኣ ናይ ብሓቂ እንድሕር ተቐቢልና እንታይ ማለት እዩ? ዝኾነ ሓሳብ ብውልቀ ሰብ እዩ ዝለዓል። ሓሳብካ ከዓኒ ኣብቲ ዝዘርኣሉ ትዘርእ እንድሕር ዝበዝሐ ተቐቢልዎ ከዓኒ ይኸይድ። ስለዚ ንሰልፊ ዲሞክራሲ ህዝቢ ኤርትራ እንድሕር ኢቫሉዌት ክንገብሮ እንድሕር ደኣ ኮይና እንታይ እዩ እቲ መምርሒ ሕግታት? ኮንስቲቱሽን ናቱ እንታይ እዩ ዝብል? ፖለቲካል ፕሮግራም እንታይ እዩ ዝብል? ከምቲ ዓንተብ ሃይለ ገብሩ ዝበሎ፣ ጉባኤ ኣለና፣ እቲ ስትራክቸር ኣሎ፣ ማእከላይ ባይቶ ኣሎ፣ እቲ ኤግዘኪቲቭ ብራንች ኣሎ። በብደረጅኡ ከዓ ሪጅናል ዝኾነ ኦርጋናይዜሽን ማለት በብሪጅኑ ኣሎ፣ ጉጅለታት ኣሎ። ኩሉ፣ ኢንፋክት፣ ኩሉ ዝግበር ብመሰረቱ ዲሞክራሲያዊ እዩ። በብደረጅኡ ነቲ ዝምልከቶ ጉዳይ ብዲሞክራሲ መገዲ ዲስካስ ገይሩ እዩ ዘጽድቕ ማለት እዩ። ኢንፋክት ክኸሱና እንድሕር ደኣ ኮይኖም ማለት እዩ፣ ክኽሰስ እንድሕር ኮይኑ ሰልፊ ዲሞክራሲ ኤርትራ ብኣንጻሩ እዩ። ኢንፋክት ክኽሰስ እንድሕር ኮይኑ እዚ ንሶም ብዝገበርዎ እዩ ዝኽሰስ። ሕጂ ክጠቕሰልኩም እየ። ኣብ ዝሓለፈ ማለት ዓመት እዩ ገይሩ እቲ ጉባኤ። ጉባኤ ንክንገብር ፕሮግራምና ድራፍት ገይርና ኣብቶም መሰረታት ወሪዱ ዲስካስድ ኮይኑ ሓሳብ እንዳተወሰኾ እንዳተበሎ ናብ ጉባኤ እዩ ዝቀርብ ማለት እዩ። ኣብዚ መስርሕ እዚ ኣባላት ሰልፊ ዲሞክራሲ ኤርትራ ነቲ ዝቀረበ ንድፊ ተኣኪቦም ዲስካስ ገይሮም ክመሓየሽ ዝግብኦ ሓሳቦም ስለ ዘቕረቡ፣ ኣይ ዘይ ዲሞክራሲ ተባሂሉ በዞም ሰባት እዚኣቶም ተወቒሱ እዩ። ስለዚ እንድሕር ደኣ ከምዚ ኮይኑ ረኣዮም ሲ፣ እታ ዲሞክራሲ ናቶም ከመይ እያ? ስለዚ ናይ ማይኖሪቲ ዝበላ እንድሕር ደኣኒ ኮይና ዲሞክራሲ ትበሃል፣ well, maybe እቲ ትርጉም ከምኡ እንድሕር ኮይኑ ክንሰማማዕ ንኽእል ኢና፣ ዝበሉና ዘይገበርና፣ ዘይዲሞክራሲያውያን ኮይና ክንከውን ንኽእል ኢና፣ ከምኡ እንድሕር ኮይኑ ማለት እዩ። እንተዘየሎ ኣፎም መሊኦም። ኢንፋክት ኪሮስ እሱ ስለ ዝተገሩ ሰባት ካብ ኣሰናዳኢ ሽማግለ ከማን ስሒቡ ማለት እዩ። ሕጂ ተመሊስካ፣ ኮር እንታይ እዮም ዝብሎ ተገልበጥ ኮይኑ፣ ሕጂ ንሰልፊ ዲሞክራሲ ኣይኮነን ክትብሎ ኣይግባእን እዩ። ነውሪ እዩ ከማን ማለት እዩ። እዚ ሕጂ it's a question of integrity, in fact. ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ፣ ክግምት፣ ክዝክር። ስለዚ ክሳብ ሕጂ ከዓ እቲ ዓንተቦ ዝበሃል ዝነበረ እውን እቲ ኣመጻጽኣ፣ እቲ ናይ ኢስተርን ዲሞክራሲያ ዝበሃል ገለ ኩሉ ተሓዊሹ እንድዩ። ከምኡ ጸገም ፈጢሩ። ምኽንያቱ እቲ ዓብዪ ዝነበረ ሕጂ፣ እቲ ዝበልካዮ እዞም G15 ሕጂ ኣኼባ ግበረልና፣ ኣኼባ ግበረልና ከምኡ እዩ ነይሩ። ድሓር ምስ ኣበየ እቲ ኮሮም ተኣሽሙ ክገብሩ እዮም ሕጂ ሊስት ከዝሩ፣ ድሓር ነቲ ሊስት ከዓ ኣብፂሖምሎም፣ ድሕሪኡ እቲ ትፈልጥዎ ታሪክ ኮይኑ ማለት እዩ። ዝገበርዎ ነገር የለን ማለት እዩ። ኣኼባ ተኣኪቦም ብዛዕባ ጉዳይ ሃገር ክዛረቡ እዩ። ስለዚ ኣኼባ ስለ ዝጠለቡ እዩ፣ ካልእ ኣይነበረን። እሱ ከዓ ኣካባይ ናይ ኩሉ ተኣሽሙ ስለ ዝኾነ፣ መንገዲ ይነበሮምን፣ እሶም ከዓ እስኪ ብዙሕ ሰብ እንድሕር ኣኼባ ይገበር እንድሕር ኢሉስ ተኣሽሙ እኺልና ክንሓትት ኢሎም ማለት እዩ። ግን ዋላ ንሱ እንተዝኣክል፣ እሱ እዩ ዝፅውዕ፣ እሱ እንድሕር እምብሕር ኢሉ ከዓ ዋላ ሓንቲ ዝገብርዎ ነገር ኣይነበሮምን ማለት እዩ። ከምኡ ከዓ ኮይኑ ማለት እዩ። ስለዚ ህይወቶም ኣበይ ከም ዘለኹን ኣይፍለጥን ከም ትፈልጥዎ ማለት እዩ። ባይቶ ካልእ ኣካቢ ነይርዎ ተዝኸውን፣ እቲ ዋላ ተኣበየ እቲ ባይቶ ክእከብ ይኽእል ነይሩ እዩ ማለት እዩ። ስለዚ እዚ ትዕዝብቲ ናይ ጆኬር ኣገዳሲ እዩ ማለት እዩ። ግን ናይ ፈጻሚትን ናይ ባይቶን ኣካቢ ስለ ዝነበረ፣ ንሱ ኩሉ ዓጽዎ። ስለዚ ተሓጋጊ ኣካል ዝበሃል ኣብ ትሕቲ እዩ፣ ፈጻሚ ኣካል ኣብ ትሕቲ እዩ፣ ክልቲኡ ኮይኑ፣ ነዚ ዓመጽ ንሪኦ ዘለና እሞ ብሃገር ከዓ ዓብዪ ስምብራት ዘሕደረ ኮይኑ ማለት እዩ። እንታይ መስለካ ጆኬር? እዚ ትብሎ ዘለካ ሕቶ ተላዒሉ እዩ። ሕጂ፣ ኣነ ሓደ ካብቶም ነቲ ኮንስቲቱሽን ናይቲ ሰልፊ፣ ካብቶም ማለት ድራፍት ዝገበሩ ኣብዚ ካልኣይ ጉባኤ ማለት እዩ። ስለዚ ንሕና ድራፍት ክንገብር ከለና እቲ ድራፍት ወዲእና ንክጸድቕ ሰደድናዮ፣ ኣቦ ወንበር ባይቶ ካልእ ሰብ ክኸውን ኢና፣ ዝተፈለየ ሰብ ክኸውን ኢልና ኢና ተሰማሚዕና ማለት እዩ። ሕጂ ኣብ ጉባኤ ምስ ከደ እዮም ቀይሮሞ ማለት እዩ። ኣብቲ ጉባኤ ከዓ ኣይነበርኩን። ሕጂ ከመይ ነሩ እቲ መስርሕ ስለምንታይ ሕጂ ኣየበል ግን እቲ ጉባኤ ንዑ ቀይሮም፣ ኣቦ ወንበር ፈጻሚት ኣቦ ወንበር ማእኸላይ ባይቶ ክኸውን ከዓ ገይሮም ማለት እዩ። ሕጂ፣ እቲ ጉባኤ ንባዕሉ እቲ ካልኣይ ጉባኤ ጸገም ስለ ዝነበሮ፣ ብዙሕ፣ ውፃእ ውረድ ስለ ዝነበሮ፣ እቲ ሓደ እቲ ጸገም ናይ ሰልፊ እውን ቅድሚ ጉባኤ እንዲ ዝጅምር ግን እቲ ጉባኤ ንባዕሉ ኣብ ዘይንቡር ኩነታት ስለ ዝተገብረ፣ ብዙሕ ጉድለታት ብዙሕ ጸገማት ነይርዎ እዩ። ግን ንሓድነት ነቲ ሰልፊ ክበሃል ከዓ ነቲ ውፅኢት ናይቲ ጉባኤ ተቐቢልና ጉዳይና ንክንፈትሕ ኢልና ካብኡ ንድሓር ብዙሕ ፃዕርታት ተኻይዱ። ኣብዚ መፂኦም እቶም ወከልቲ ናይቲ ሰልፊ ተዛሪቦም እዮም። እቲ ጉዳይ ከዓ ኣብቲ ሰልፊ ውሽጢ ክፍታሕ ን2 ዓመት ዝኣክል ቀፂሉ እዩ። ኣብ ዝሓለፈ ግዜ እውን እቲ ጉዳይ ኣብ ሓደ ቦታ ምስ በፅሐ፣ መዕለብ ምስ በፅሐ መፅአ ክኸየድ ዝፀንሐ ቀፃሊ ፃዕሪ ክሳብ ሕጂ፣ ኣዎንታዊ ውፅኢት ስለ ዘየምፀ እዚ ሕጂ ትርእይዎ ዘለኹም በጨቕ በጨቕ ዝብል ዘሎ፣ ተበፂሑ ማለት እዩ። ስለዚ ሓደ እቲ ፀገም እውን እዚ ሕጂ ጆከር ዘለዓልካዮ ማለት እዩ። ሕጂ፣ እቲ ፈጻሚትን እቲ ማእኸላይ ባይቶን፣ ጠርናፊኡ እቲ ቦምበር እዩ ማለት እዩ። ስለዚ ኩሉ ሓደ እዩ ማለት እዩ። ስለዚ፣ ብግብሪ፣ እቲ ፀገም ናይቲ ሰልፊ እቲ ሕጂ፣ በፂሕናዮ ዘለና ኩነታት እውን፣ ሓደ እዩ። እዚ ሓደ ምኽንያት ምዃኑ፣ እውን ምርኣይ ይከኣል እዩ ማለት እዩ። ምኽንያቱስ፣ ዝተደራረበ ተኣሽሙ ስለ ዝኾነ እቲ ናይ ፈጻሚት ውሳነ ይኹን ዋላ እቲ ናይ ባይቶ ውሳነ ይኹን ኩሉ ሓደ እዩ ማለት እዩ። ስለዚ እቲ ዝገበሮ እቲ ተኣሽሙ ገብሮ ኩሎም ሓደ እዮም ማለት እዩ። ለውጢ የብሉን ማለት እዩ። ስለዚ፣ ነቲ ዝቃለስ ነቲ ክእርም ዝፍትን ንባዕሉ ከማን ባይታ ዘይሂብ እዩ ማለት እዩ። ምኽንያቱስ፣ እቲ ቦምበር እንድሕር ደኣ ዘይደለየ ናብ ፈጻሚት፣ ናብ ማእከላይ ባይቶ ክትከይድ ኣይትኽእልን ኢኻ። ማእከላይ ባይቶ ዘለዉ ሰባት ሕጂ ክትረኽቦም ኣይትኽእልን ኢኻ፣ ክትበፅሖም ኣይትኽእልን ኢኻ። ነቲ ጉዳይ፣ ንባዕሉ፣ ኢንዲፐንደንትሊ ሪኦም ናቶም ርእይቶ ወይ ከዓ ናቶም ተኣሽሙ ክገብሩ ከማን ኣይኽእሉን እዮም ማለት እዩ። ስለዚ እቲ ተመክሮ ዝተማሂልና ነርና ግን፣ እቲ ብግብሪ፣ ዝኾነ ግን ካልእ ኮይኑ ማለት እዩ። ሰባት ስለምንታይ እዮም ከምኡ ገይሮም? ከምቲ ዓንተወ ዝበሃል ዝነበረ እዩ። ንሶም ዝፈልጥዎ እቲ፣ ኢስተርን ዲሞክራሲያ እዩ። እሱ እዩ ከዓ ሓደ ካብ ዝሳቕለና ነዚ ሕጂ ሰልፊ ዘለዎ ሃላዋት ሓደ ካብ ዘብፅሐ ከማን ንሱ እዩ ማለት እዩ። ኣብ ክንዲ ኮንሰንሰስ ቢልድ ትገብር፣ ኣብ ክንዲ ጉዳያት፣ ብፅሞና ርኢኻ፣ ንኩልኻ ብዝሓይሽ መገዲ ክፍትሓሉ ዝኽእል መገዲ ትገብር፣ ብፀቢብ ዓንከል፣ ዝበዝሐ ከምዚ ኢሉ እንድዩ፣ እዚ ኢሉ እንዳበልካ፣ ናይ ምምሕዳር ስጉምታ እንዳወሰድካ ነቲ ጉዳይ ናብ ዝኸፍአ፣ ጉዳይ መገዲ እንዳወሰደ ኣብዚ ሕጂ ዘሎ ኩነታት በፂሑ ዘሎ ንሱ እዩ። ስለዚ፣ ከምኡ ኢና፣ ኣፍ ጉባኤ ወይ ከዓ ኣቦ ወንበር ናይ ባይቶ ዝተፈለየ ሰብ ክኸውን ኣለዎ ኢልና ኢና፣ ድራፍት ገርና ሰድናዮ፣ ግን ኣብ ጉባኤ ተቐይሩ መፅዩ ማለት እዩ። ስለዚ እቲ ጉባኤ ዝፀደቐ እዩ ከዓ ዘሎ ማለት እዩ። ኤኒወይ፣ እቲ ፀገም ግን፣ ፀገም እዩ። ፀገም ኮይኑ ከዓ ነዚ ዘለና ህሞት፣ ነዚ ዘለና ህይወት ሓደ ካብ ዝፈጠሩ እሱ ምዃኑ ክሕብር ይደሊ ማለት እዩ። ስለዚ፣ የቐኒየለይ ነቲ ትዕዝብትኻ ከዓ።